ሰላም ኩላትኩም ተኸታተልትና ሎሚ ብዛዕባ ጀንደር ቤዝድ ቫይለንስ ወይ ከዓኒ ዓመፅ ኣብ ልዕሊ ደቂ ኣንስትዮ ክንዘራረብ ኢና እዚ ገብሮ ዘለና ሓፂር መፅናዕቲ ብዝሓለፈ ገይረዮ ዝነበርኩ መፅናዕቲ እውን ነዚ ዘጋጥም ዘሎ ዓመፅ ኣብ ልዕሊ ደቂ ኣንስትዮ እንኮላይ ምቕታል ማለት እዩ ካበይ ዝነቐለ ወይ እንታይ ትመሰረቱ ንዕኡ ክንርድኦ ክንፍትን ኢና ምሳይ ሸዊት ኣላ ሸዊት ብዛዕባኣ ሕፅር ኣቢላ ክተላልየና ሸዊት እስከ ባዕልኺ ሕፅር ኣቢልክ ንገርና ቅድሚ ምቕፃልና ሰላም መጀመርታ ንዝዕድል ዝሃብካኒ ዶክተር ሳምሶን ብጣዕሚ እየ ደመስግን ሽመይ ሸዊት ዳንኤል ክፍለብርሃን ይበሃል ኣብ ሕጂ ዝነጥፈሉ ዘለኹ ዓዲ ሞያ ከዓኒ ክኢላ ናይ ስነ መድሃኒት ማለት ከም ክሊኒካል ፋርማሲስት ኮይነ ይሰርሕ ኣለኹ ከም ካልኣይ ከዓኒ መምህር ኣብ ኮሌጅ ማለት እዩ ሓራይ እዚ ከም መበገሲ ወሲድና ዓመፅ ሓደ ካብ ትሕሰት ሰብኣዊ መሰል ናይ ሰባት እዩ ማለት እዩ ንሰብ ወይ ንኻልእ ንምጉዳእ ወይ ንምቕታል ተባሂሉ ዝዝውተር ጠባይ እዩ ዓመፅ ኣብ ኩሎም ፆታታት ዝረአዩ ወይ ከዓኒ ኩሎም ፆታታት ግዳያት ዓመፅ ክኾኑ ይኽእሉ እዮም ግን ብብዝሒ ኣብ ልዕሊ ደቂ ኣንስትዮ እዩ ዝወርድ ንኣብነት ኣብ ሓደ ኣብ ኤርትራ ዝተገብረ መፅናዕቲ ኢንድራ ወኸዓ ምስ ካልኣዩ ዝገበርዎ 2015 ከባቢ 65 ደቂ ኣንስትዮ ኣብ ኣስመራ ግዳያት ዘቤታዊ ዓመፅ ምዃነን ይገልፅ ምናልባሽ እዚ መብዛሕትኡ ግዜ ቅልል ዝበለ ዓመፅ ኮይኑ ክኸውን ይኽእል እዩ ኣብ ምቕታል ዘይበፅሐ ማለት እየ ብደረጃ ዓለም ክረአ ከሎ እውን ሓንቲ ካብ 3 ጓል ኣንስተይቲ ወይ ከዓኒ ጓል ዘይኣኸለት ማለት እዩ ግዳይ ዓመፅ ትኸውን እያ እዚ ክረአ ከሎ እቲ ቁፅሪ ቀሊል ኣይኮነን ማለት እዩ እስከ ብዛዕባ ዝተፈላለዩ ዓይነታት ዓመፅ ሓደ ሓደ በለና ሸዊት እቲ ዝተፈላለየ ዓይነት ዓመፃት ኣብ ልዕሊ ደቂ ኣንስትዮ የጋጥም ማለት እዩ ቀንዲ ከዓ ብፍላይ ኣብ ሕብረተሰብና ብፍላይ ድማ ኣብ ገዛ ዝነብር ህዝብና እዞም ዝስዕቡ ዓመፃት ኣብ ልዕሊ ደቂ ኣንስትዮ ኣሰተፍቲ ኮይኖም ንረኽቦም ምስ መቕተልቲ ናይ ደቂ ኣንስትዮ ብብዝሒ ንሪኦ ዘለና ሕጂ ኣብ ዝተፈላለየ ማስ ሚድያ ማለት እዩ እዚ ከዓ ዝተፈላለየ ቀንዲ ብብዝሒ ኣካላዊ ፆታዊ ወይ ስነ ኣእምራዊ ቁጠባውን ዓመፅ ድማ እቶም ቀንዲ ኮይኖም ብብዝሒ ንሪኦም ኣለና እዚ ግዜ እዚ ሕራይ ዓመፅ ንኣብነት ሓደ ካብቲ ንሪኦ ዘለና ሕጂ ሰብ ምቕታል ማለት እዩ ኣብ ትሕቲ ዝኾነ ኩነታት ምኽንይ ክኸውን ኣይክእለን እዩ ሰብ ንምቕታል ወይ ዝኾነ ዓመፅ ንምፍፃም እዚ ምኽንያት ነይሩኒ ክትብል ርትዓዊ ኣይኮነን ወይ ከዓኒ ምኽንያታዊ ኣይኮነን ግን ስለምንታይ እየን ደቂ ኣንስትዮ ዝያዳ ግዳያት ዓመፅ ዝኾና ኢልና ክንደስስ ንኽእል ኢና ብመሰረቱ ድማ እንታይ እዮም እቶም ምኽንያታት ንደቂ ኣንስትዮ ዝያዳ ግዳያት ፆታዊ ዓመፅ ዝገብረን ንምርዳእ ሓደ ሓደ ነጥብታት ኣልዒልና ኣለና ንኣብነት እቲ ቀዳማይ ክንጠቕሶ ዝደለና እቲ ፓትሪያርካል ካልቸር ወይ ከዓ ልምዳዊ ኣባታዊ ኣተሓሳስባ እዩ ማለት እዩ ንሕና ኤርትራውያን ብፍላይ ናትና ዝኾነ ልምድን ናትና ዝኾነ ባህልን ኣለና ሒዝናዮ ዝመፀና ወላ ብደገ እንተተቐመጥና እዚ ዓይነት ልምዲ ከዓኒ ኩሉ ግዜ ንደቂ ተባዕትዮ ዝያዳ ሓላፍነት ዝህብ ንደቂ ተባዕትዮ ዝያዳ ቁጠባዊ ሓይሊ ዝህብ ንደቂ ተባዕትዮ ዝያዳ ፖለቲካዊ ወላ ይኹን ሓይሊ ዝህብ እዩ ማለት እዩ እዚ ዓይነት ባህሊ እዚ እዚ ዓይነት ኣባታዊ ባህሊ ከዓኒ ንደቂ ኣንስትዮ ተፀቂጠን ንክነብራ ካብ ዘገድደን ሓደ እዩ ማለት እዩ ብዙሓት ደቂ ኣንስትዮ ኣብ ሓዳርን ይፅቀጣየን ብኡ መሰረት ከዓኒ ብዙሓት ደቂ ተባዕትዮ ከዓኒ ነቲ ኣባታዊ ልምዲ ወይ ነቲ ፓትሪያርካል ካልቸር ክኽስኩስዎን ክጥቀምሉን ኢና ንርኢ በዚ መሰረት ከዓኒ ደቂ ኣንስትዮ ተገዲደን ተፀቂጠን ሓንሳብ እውን እንዳተዓመፃ ትሚለን ዝኸዳሉ ምኽንያታት ንርኢ ኢና ካልእ እንታይ ኣሎ እስከ ሸዊት ናትክ ከዓ ክንሰምዕ ከም ካልኣይ ሓደ ፅልዋ ኮይኑ ብይርከብ ኢለ ዝሓስቦ ቀንዲ እቲ ቁጠባዊ ዘይምዕሩይነት ክኸውን ይኽእል እዩ ቁጠባዊ ዘይምዕሩይነት እቲ ስሩዕ ዝኾነ ዘይምህላውን ሓደ ካብቲ ጠንቂ ክኸውን ይኽእል እዩ ዘይርግእ ማሕበራዊ ቁጠባዊ ሃዋህው ብብዝሒ ይርአ እዩ ቀንዲ ከዓኒ ኣብ ኤርትራውያን ስደተኛታት ኣብ ስደት ማለት እዩ እዚ ከዓኒ ኣብ ልዕሊ ደቂ ኣንስትዮ ዝወርድ ዓመፅ የጋድድ እዩ ማለት እዩ
ብብዝሒ ደቂ ኣንስትዮ ሓላፍነት ናይ ገዛ ከምቲ ብልምዲ ኣብ ሃገርና ኣብቲ መጀመርታ ኣብቲ ምስ ማሕበራዊ ዘሎ ሂወት ኣነባብራ ናይ ኤርትራ ክንሪኦ ከለና ኩሉ ግዜ ጓል እቲ ናይ ገዛ ዘሎ ስራሓት ንኩሉ ኣማሊኣ ክትከይድ መብዛሕትኡ እተን ተመዴታትና ብደገ ሰሪሑ ዝኣትው ሰብኣይ ስለዝኾነ እቲ ናይ ገዛ ከዓኒ ተኣደ ኩሉ እቲ ዘድሊ ናይ ምንፅፋት ናይ ሕጂ መቆልዑ ብግቡእ እቲ ናይ ትምህርቶም ኩሉ ከም ዝገብሩ ዘሎ ቀንዲ ዝግበር ኣብ ገዛ ዝበሃል ነገር ኣክቲቪቲ በታደ ኢድ ይካየድ ማለት እዩ። ገለ ሰብ ሓደ ደቂ ተባዕትዮ እውን ነቲ ከም እቲ ብደገ ሰሪሖም ዝኣትውዎ ዘበለ ናቶም ቁጠባዊ ከም ናቶም ናይ ውልቆም ንብረቶም ኮይኑ ይቆፅርዎ ማለት እዩ። ልክዕ ከም ኣዋልድ ከዓኒ ብውሽጢ ዝገብርኦ ዘለዋ ብዝተፈላለዩ ፃዕርታት ኣይድነቐለኒ ማለት እዩ። ከምኡውን ኣብ ውሽጢ እቲ ዘይዕጋበት እቲ ቆይቂ ናቱ ዓይነት ገለ ዓይነት ካብ ረቑሒታት ኮይኑ ይሪኦ ማለት እዩ። ምክንያቱ እቲ ወዲ ብደገ ሰሪሑ ይኣትሎ እታ ገዛ ብገዛ ውዒላ ተኣቱ ዘላ እውን ደኺማ ክትውዕል ዘላ እቲ ወዲ ኣይርዳኣላኒ። እዚ እውን ሓደ ካብቲ ፅልዋታት እዩ ዝብሎ ምናልባት ዝኾነ ዝምላእ መርትን ትፈላለዩ ካልኣውን ምናልባት ሸዊት እዚ እውን ኣነ ምስ ቁጠባዊ ዓመፅ ምተሓሓስቦ ነይረ። ሓደ ካብቲ ኣገዳሲ ዝጠቀስክዮ ብዙሓት ደቂ ተባዕትዮ እቲ ሶም ሰሪሖም ዘእትውዎ እምበር እቲ ናብ ገዛ ዝስራሕ ናቱ ቫልዩ ኣይርድኦምኒ ወይ ከዓኒ ሪኮግናይዝ ኣይገብርዎን እዮም። ስለዚ ብኡ መጠን ካብ ስራሕ ዘምፅዎ ገንዘብ ከም ገንዘቦም ጥራሕ እታ ጓል ኣብቲ ገዛ ትሰርሖ ከዓኒ ገንዘብ ስለዘይክፈሎ ናይ ነፃ ገይሮም ስለዝርእዎ ኣብ ገለ ቁጠባዊ ሓገዛት ኣብ ዝግበረሉ ንኣብነት እሶም ንገዝኦም ሰልዲ ክሰዱ ከለዉ ንዓኣ ንገዛኣ ከም ድሌታ ወይ በቲ ናቶም መጠን ንክትሰድድ ኣየፍቅዱላን እዮም። እዚ ከዓ ሓደ ሓደ ፈሕፋሕ ዘምፅእ ይመስለኒ። ካብኡ ቀፂልካ ካልኣይ ሓንቲ ካባካ ክሰምዕ ዝደሊ እቲ ናይ ኣብ ፆታዊ ምዕሩነት ከምዚ ኣቀዲምና ክንገልፆ ፀኒሕና እቲ ናይ ብደገ ወዲ ሰሪሑ ምእታው ጓል እውን ኣብ ገዛ ምስቲ ተደራራቢ ቆልዓ ምውላድ ኣብ ዝብል ዝፈትሪኦ ማለት እዩ። እቲ መፅን ኣብዛ ዓዲ ዘሎ ሲስተም ኣትየን እውን ኣብ ስደት ቀልጢፈን ናብቲ ናይ ስራሕ ወፂን ስራሕ ዝደልያሉ ደረጃ ክበፅሓ ዳርጋ ዕድል ኣይረክባን እየን። ቀልጢፈን ስለናብቲ ውላድ ዝኣትዋ ተደራራቢ ወላ እሱ እውን ግዜን ክእለትን ስለዝሓትት ቆልዓ ትምህርቲ ተፀዊዐን ዶን ትዛረባ ምሽ ብዝተፈላለየ ነገር ኣብ ስደት ትውዕዮ ትፅልዋ ማለት እዩ። እቲ ናይ ፆታዊ ማዕርነት ወይ ከዓ ነቲ ሮል ሓላፍነት ከመይ ኣብ ከመይ ደረጃ ኣብ ከመይ ኣሎ ወይ ከዓ ትፅልዋ እሱ ክኸውን ይኽእል ዶ ኢልካ ትሓስብ? እዋ ኣብ ክእዚ ምናልባሽ ምስቲ ኣባታዊ ባህሊ ወይ ፓትሪያርካል ካልቸር ዝተተሓሓዘ እንድዩ ግን እንታይ እዩ እቲ ርድኢት ኩሉ ግዜ ዘሎ ፆታዊ ማዕርነት ክበሃል ከሎ ልክዕ ማዕረ ኣነ ሰብኣይ ዘይገብሮ እንታይ ዘይገብረለኒ ወይ ከዓ እትወዲ ከዓኒ ኣብ ኩሉ እሳ ነዚ ክትገብር ኣለዋ ናይ ጓል ነገር ክትሰርሕ ኣለዋ ኣብቲ ናይ ወዲ ነገር ግን ኣነ ክሰርሐ ዝብል ዓይነት ሓደ ከምዚ ቦርደር ወይ ከዓ ዶብ ትርኢኻ እቲ ፆታዊ ማዕርነት ኣነ ክርድኦ ከለኹ ኩሉ ግዜ ልክዕ ብማዕረ ክሰርሑ ኣለዎ ማለት ኣይኮነን። ተፈጥሮ ናቱ ዝካለ ባህሪ ኣለዎ። ወዲ ክወልድ ኣይክእልን እዩ። ምናልባሽ ጓል እውን ኣብ ገለገለ ስራሓት ማዕረ ወዲ ዘይክተድምዕ ትኽእል እያ። ወዲ እውን ኣብ ገለገለ ስራሓት ማዕረ ጓል ዘይከድምዕ ይኽእል እዩ። ግን ናይ ሓባር መረዳእታ ክትሕዝ ኣለካ ዝብል ርድኢት እዩ ዘለኒ። ምክንያቱ እቲ ወላ እቲ መፅናዕታ ዝሕሪኻዮ እቲ ሪስፖንሲቢሊቲ ወይ ምምቕራሕ ናይ ስራሕ ኣነ እንታይ እየ ክገብር ዘለኒ እታ ጓል ኣንስተይቲ ከዓ እንታይ እያ ክትገብር ዘለዋ ገለገለ ኣሎ ናይ ሓባር ስራሕ ኩሉ ክሰርሖ ትኽእል ባህሊ ዝደረቶ ንኣብነት ወዲ ፀብሒ ክሰርሕ ኣይክእልን እዩ ገለገለ ዝበሃል እዚ ግን ብሕልፊ ናብ ደገ ሎሚ እንዳተሰዓረ እዩ ዝመፅእ ዘሎ ክሰዓር ኣለዎ ዝበሃል ነገር እዩ ከዓኒ ኣብ መሰረቱ ግን እቲ ምርድዳእ ወሳኒ እዩ። እቲ ወዲ እንታይ እዩ ክሕግዝ ዘለዎ ናብቲ ገዛ እታ ጓል ከዓ እንታይ እያ ክትሕግዝ ዘለዋ ብቁጠባዊ ዓይነት ሪኢኻ ማዕረ ክንደይ ምምቕራሕ ኣሎ ማዕረ ክንደይ ናይ ሓባር ዝኾነ ራእ ኣለካ ኣብዚ ዝምርኮስ ኮይኑ ይስማዓኒ እምበር ልክዕ ኣብቲ ርድኢት ናይ ፆታዊ ማዕርነት ክሳብ ሕጂ ኣብቲ ባህላዊ መሰረትና ገፅና ኢና ዘለና ሓደ ወዲ ሰሪሑ ይመፅእ እታ ጓል ወላ ብሉ መዓልቲ ቆልዑ ሒዛ ክሰርሕ እንዳረኣየት እንድሕር ትውልውል ኣላ ፀብሑ እንደገና ድሕሪኡ ክሰርሕ እንድሕር ኮይና ነታ ፀብሒ ዘይሕግዘሉ ምክንያት የለን ግን እንታይ እዩ ዝመርፅ ኣብ ገዛ መፂ ቴሌቪዥን ከፊቱ ፊልም ምርኣይ ወይ ካልእ ምስ ዕሩኽቱ ሻሂ ምሳይ እዚ እዩ ሕጂ እቲ ናይ ሓባር ዝኾነ
ዕላማ ምውፃእ ናይ ሓባር ዝኾነ ናይ ስራሕ ምክፍፋል ምግባር ናይ ሓባር ዝኾነ ከምቲ ሓንቲ ወይ ዝበልናዮ እውን ናይ ቁጠባ ምክፍፋል ምግባር ኣድላይ ይመስለኒ ያ ናይ ብሓቂ ልክዕ ከምታ ድበልከ ሓንቲ ዓባይ ነጥቢ ዘለዓልካ ተሰማዓኒ ኣብታ ናይ እቲ ናትና ካልቸር ዘሎ ቀንዲ እንታይ እዩ ልክዕ ከምታ ዓዊትላ ሰብኣያ ይሕግዛ እዩ ዝብል ኣለዎ ርድኢት ምክንያቱ እንድሕር ሰብኣያ ይሕግዛ እንድሕር ሃልዩሲ ከምዚ ዘይልሙድ ዝግበር ዘሎ ኮይኑ ወላ እቲ ናትና ሕብረተሰብ ከምዚ ሓደ ምስ ዘይልሙድ እንድሕር ኮይኑ ስዋዕ ተድንቆ እዋ ከምዚ ሓንሳብ ሃንደበት ስለ ዘጋጥም ዘሎ ልክዕ ከም ኖርማል ኮይኑ ወይ ከዓ ከም ቅቡል ገይሩ ንሓደ ነገር ከም ናቱ ከም ስርሑ ኮይኑ እንድሕር ክገብሮ እንድሕር ተጀሚሩ ከም ዘይልሙድ ኮይኑ ብሕብረተሰብና ስለ ዝረአ እውን ኣብቶም ደቂ ተባዕትዮ I think ብብዝሒ ይቕበልዎ እቲ ከምዘይ ስርሖም ኮይኑ ይቕበልዎ በቃ ጓል እንድሕር ኮይና ገዛ ክትገብር ብደገ እንድሕር ኮይኑ ወዲ ከዓኒ ብደገ ሰርሑ ዝመፅእ እቲ መናቶም ዘሎ ተራ ኣብቲ ሓዳሲ ይቕበልዎ እዮም ዝብል ኣሎ I think ንሕና ሕብረተሰብን ዓብይ ፅልዋ ኣለዎ እቲ ሒዞሞ ዝመፁ ኣረዳድኣ ልክዕ እቲ ኣነባብራ ምስናይ ኣብዚ ትነብሮ ዘለካ ኣብ ዓዲ እንግሊዝ ክኾን ይኽእል ኣብ ዝተፈላለዩ ኣብ ስደት ኣነባብራ ቀልጢፎም ኣይሰጥሙን እዮም ማለት እዩ ምክንያቱ ሒዝናዮ ዝመፀና ኣነባብራ ኣብዚ ኣየንብረናኒ ደንብረካ ኣሎ ኩሉ ግዜ እቲ ዘየንብረካ ዘበለ ከዓኒ ቀልጢፍካ ምስቲ ዘሎ ቦታ ተመሳሲልካ ንሓደ ናይ ክልተኻ ዓወት ዝበፅሐሉ ደረጃ ዘሎ ኣብ ውሕዳት ሰብ ሓዳር ይድርአ ማለት እዩ እሱ ክኸውን ይብል ኣነ ከምፅልዎ ዝኾነት ነጥቢ እንድሕር ሰባት እዛ ዘለዓልኪ ኣገዳሲት ነጥብ እንድያ እዚኣ ተዓዊትላ ሰብኣያ ይሕግዛ እዩ ምናልባሽ ሓንቲ ካብ ተሳተፈትና እንዳ ከምኡ ኢላ እቲ ሓደ ሪፍሌክት ዝገበረቶ ወይ ዘንፀባረቐቶ ነገር እንድሕር ኣሎ እንታይ እዩ ነይሩ መን ሓጋዚ መን ተሓጋዚ እዩ ኣብ ሓዳር እንድሕር ኣለካ ክልቲኣትካስ በዓልቲ ቤተይ እንድሕር ኮንኪ እንድሕር ሓጊዘክ ንዓኸስኒ ስለምንታይ ክትዕወት ምክንያቱ ናይ ክልቲኣትና ስራሕ እዩ ናይ ክልቲኣትና ሓዳር ይቕልውዕ እንድሕር ኣለውና ከዓ ናይ ክልቲኣትና ቅልውዕ እዮም ስለዚ ስለምንታይ ያሳውን ተዓዊትላ ትበሃል ጓል ስለ ዝኾነት እዩ ሕጂ እቲ ናይ ፀታዊ ፍልልይ ዘሎ ወይ ታጓልያ ነቲ ገዛ ትሰርሖ ታጓልያ ነቶም ቆልዑ ተኣልዮም ካብ ዝብል ኣተሓሳስባ ዝብገስ እዩ እዚ ምናልባሽ ክቕየር ዘለዎ ይመስለኒ ናይ ብሓቂ ኣብኣ ኩሎም ካብኣ ቀፂለ ክምልኣል ትደሊ ከዓኒ ትሑት ዝኾነ ክልተኣዊ ንምልያጥ ወይ እቲ ኮሚኒኬሽን ንብሎ ናይ ምዝርራብ ሓሳባትካ ናይ ምግላፅ ወላቲ ቀንዲ ከዓኒ ግዜ ምሃብ ምክንያቱ ክልቴኻ ልክዕ እንድሕር ሰብ ሓዳር እንድሕር ኮይንካ እቲ ዘሎ ቁጠባዊ ክኸውን ይኽእል እዚ ዝተፈላለዩ ዓይነት ፅልዋታት ከምፅእ ይኽእል ኢልና ጠቂስናዮ ዘለና ነዚ ኩሉ እንድሕር ኮሚኒኬሽን እንድሕር ሃልዩ ንምልያጥ እንድሕር ሃልዩ ዘይፍታሕ ኮይኑ ኣይስማዓንን ግን እዚ ንክኸውን ከዓኒ ምስቲ ዘሎ ላይፍ ስታይል ኣነባብራ ናይ ወፃኢ ዘሎ ንሕና ንነብሮ ዘለና ከዓኒ እቲ ዓብይ ፅልዋ ኮይኑ ዘሎ ኣብ ግዜ ምክንያቱ እቲ ወዲ ዝሰርሐሉ ሰዓታት ምናልባት ብብዝሒ ስራሕ ብናይ ሓበሻ ንሰርሖ ማለት እዩ ለይቲ ክኸውን ይኽእል እቲ ወዲ ዝሰርሖ እታ ጓል ከይቶም ቆልዑ ትምህርቲ ተበቃፅ ከላ ካልኣይ ከዓኒ እቲ ሙሉእ መዓልቲ ዘሎ ስራሓት ንሳብ ተካይዶ ከላ ምሸት እሳ ደኺማ ተቀጢፋ ትድቅስ ከላ እቲ ወዲ ለይቲ ይመፅእ እቲ ዝረኸብሉ ሰዓታት እውን እቲ ግዜ ይውሕድ ማለት እዩ እዚ ግዜ ምውሓዱ ወላ ተራኺቦም እውን በታ ዘላ ጥራይ እዋ ከምዚ ክገብር ኢልካት ናይ መዓልታዊ ንገብሮ ምምልያጥ ጥራይ ዘይኮነ ናይ ብሓቂ ኮፍ ኢልካ እቲ ዘሎ ነገራት ንዓኻ ኣብ መንጎኻ ዝፈጥር ዘሎ ድዩ ምናልባት ኮኑ ወላ እቲ ናይ ስነ ኣእምራዊ ፀቕጢ እውን ኩሉ ግዜ እንድሕር ትዘራረብ እንድሕር ኮንካ ክፍታሕ ይኽእል እዩ ማለት እዩ ግን እቲ ኩሉ ነገር ጠንቅታት እያ ንብሎ ዘለና ካብ ምዝርራብ ግዜ ምሃብ ንምሕድሕድካ ክፍታሕ ይኽእል ኢለ ይሓስብ ማለት እዩ እዚ ክብል ከለኹ ግን ልክዕ ካብ ኣብ ወርሒ ሓንቲ ግዜ ዱ ወላ ኣብ ክሳባት ሓንቲ ግዜ ክኸውን ትኽእል ወይ ኣብ ሰሙን ሓንቲ ግዜ ዱ ካብ 6 ናትካ ስራሓት ሪኢኻ ልክዕ ግዜ ፈሊኻ ከምቲ ኩሉ ስራሕ ወሲድካ ተኣትዎ ግዜ ኢልካ ንዓዓ ፈሊኻ ከዓኒ ነንሕድሕድካ ምዝርራብ ንምልያጥ ገሊኡ ኣብ ምጅማር ሓዳር ዝነቀል ድሌትካ ዝነበረ መጀመርታ ማለት እዩ ኩሉ ግዜ ንዕኡ መበገሲ ጌርካ እሞ ንነብሮ ዘለና ኢና ኢልካ ነንሕድሕድካ ተሓቲትካሲ ኣቲንክ ንምልያጥ ተድሊኣ ብብዝሒ ብጣዕሚ ማለት እዩ ንሳክ ክኸውን ትኽእል ከም ፅልዋ ይብል ኣነ ምናልባት ዝኾነ ነገር ብምልኣእ ከሊክ
هو كم زدبلك مميات أدلاينته أكاتعي يكونن سبات ክዘራረቡ ሽግራቶም ክፈትሑ እሱ ኣገዳሲ ሓደ ዝመፅእ ርእይቶታት ኣለ ብዙሕ ግዜ ኣነ ዝሰምዖ ብሕልፊ ኣብ ከምዚ መፅናዕቲ ክንገብር ከለና ኤርትራውያን ስምዕተኛታት ኢና ብስምዒትና ንኸይድ እምበር ኮፍ ኢልና ተራዳዲእና ሽግርና ፈቲሕና ንክንከይድ ሓደ ፀገም ዘሎ ይመስለና ዝብል ኣሎ ምናልባሽ እዚ ኣብ ኩሉ ኤርትራዊ ከምኡ ክኸውን ኣይክእልን እዩ ከምኡታት እንድሕር ሽግር ኣለውን ከዓ ሓደ ነገር ክንገብር ኣለና ባህላ እየ ግን ዜርካ እንታይ እዩ እንታይ ኢኻ ትደሊ እዩ ምናልባሽ ኣብቲ ገዛ ዘለዎ ወይ ቶም ጓልን ወድን ወይ ሰብኣይን ሰበይትን ተፈላለየ ድሌታት እውን ክህልዎም ይኽእል እዩ ግን ኣብቲ ናይ ሓባር ድሌታቶም ብሓባር ክሰርሑ ኣብቲ ተፈላለየ ድሌታት ዘለዎም ከዓኒ ክሰማምዑ ወይ ኮምፕሮማይዝ ክገብሩ ኣገዳሲ እዩ እዚ ክገብሩ እንድሕር ኮይኖም ከዓ ክዘራረቡ ኣለዉ ብልክዕ እንታይ እዮም ናይ ሓባር ረቑሓ ዘለዎም ብሓባር ክሰርሕዎ ዘለዎም እንታይ እዮም ከዓ ሓደ ንሓደ ሸለል ክብሎ ዘለዎ ክገርፎ ዘለዎ ኣብ ክንዲ መተካእትኡ ካልእ ነገር ክገብር ዘለዎ እዚ ናይ ሓባር መረዳእታ ክበፅሑ ክኽእሉ ኣለዎም ናይ ሓባር መረዳእታ ተዘይበፅሕካ እንተዘይተዘራሪብካ ብፍላይ ኣብ ሓንቲ ጉዳይ 3 ግዜ 4 ግዜ እንድሕር ተዘራሪብካ እሞ ናብ ግርጭታት ተብፅሓካ እንድሕር ኣላ እዚ ሓደ ካብቲ ኣሰካፊ እዩ ብዙሕ ግዜ ከዓኒ እንተቲ ናይ ሓይሊ ስለ ዝስምዐና ድዩ ደቂ ተባዕትዮ እንተቲ ኩሉ ግዜ ካብ ቦታትና ባህላዊ ነገር ስለ ዝፀንሐ ድዩ ኣብ ምጉርፋጥ ኣብ ገለ ናይ ምኻድ ባህሪ እውን ይረአዩ ልክዕ ከምዛ ካብኣ ካብዛ መወዳእታ ዝበልካ ትቕፅል ምክንያቱ እቲ ምጉርፋጥ ዘምፅኦ ወላ እቲ ቀንዲ ፅልዋ ኣብ መጣጣዕማ ኩላትና ክንፈላለ ንኽእል ኢና ግን ብብዝሒ ዘሎ እቲ መንእሰይና ብባሕሪ በዚ ናይ ሊብያ ሰሃራ ዝመፀ እቲ ፖስት ትራውማቲክ ንብሎ ቀንዲ ናይ ስነ ኣእምራዊ ፀቕጢ ወይ ጭንቀት ኢልና ንገልፆ ብብዝሒ ዘጋጥም ግን ከዓኒ ከም ዘጋጠመ ዘይምቕባል እውን እቲ ቀንዲ እቲ ናይ ስነ ኣእምራዊ ፀቕጢ መሰጋጠመ እውን ቀጢፉ ወላ ከም ዘጋጠሞ ቀዳማይ እቲ ሰብ በዓሉ ኣይቅበሎን ተቐቢሉ እውን እቲ ነገር እውን ናብቲ ዝግብኦ ናይ ሕክምናዊ ክንክን እውን ሓትት እዩ ማለት እዩ እሱ እቲ ቀዳማይ ነገር ካልኣይ ከዓኒ ኣብቲ ፃምትካ ኣብ ክልትካ ዘሎ እቲ ፅልዋታት ነዚ ነገራት መልሱ ከጋድዶ ዝኽእል ንብሎ ከዓኒ ዝያዳ ኣዋልድ ከም ተፈጥሮ ንዛረብ ኢና ማለት ትዛረብ ኢኻ ወላ መሓዛኻ ክኸውን ትኽእል ዝተፈላለዩ ምሽ መሓዛኻ ክኸውን ትኽእል ወላ ንስድረካ ዲተለኮን ደውልካ ዲተለ ብብስን ትዛረባ ኢኻ ትርኢ ማለት እዩ ኣወዳት እንድሕር ኮይኑ ግን እንድሕር ካብታ ናቶም በዓልቲ ሓዳር ካብኡ ወፂኦም ናብ ካልእ ዝዛረብሉ ኣብነት ብብዝሒ ትሪኦ ከለኹ የለን ዳርጋ ክንብሎ ንኽእል ኢና እቲ ቀንዲ ከዓኒ እሶም እንድሕር እቲ ናቶም ዘሎ ናይ ስነ ኣእምራዊ ፀቕጢ ክዛረቡ እንድሕር ተዘይክኢሎም ነገራት እንዳኸፍአ ኣብ ዝለዓለ ደረጃ ምስ በፅሐ ናብ ነፍሶም ምጥፋእ ናብ ቅትለት ግን ኣብ ብንእሽተይ ነገር ናይ ውድለት ናይ በዓልቲ ቤቶም ሪኦም ከዓኒ ናብ ዝኸፍአ ሕማቕ ደረጃ ናብ ሰብ ምቕታል ናብ ምቕታል ማለት እዩ ካልኣይ ከዓኒ ናብ ማሕረምቲ ክኸውን ይኽእል እውን ዘለዎም ካልእ ፅልዋታት ዝተፈላለየ ነገር ብሰንኪ እቲ ነፃ ኮንካ ብቐንዕና ብዘይ ምዝርራብ ዝመፅእ ነገራት ከዓኒ እሱ ከዓ ዓብ ፅልዋ ኮይኑ ይስማዓኒ ካልኣይ ኣባ ከለኹ ምስታ ናይ ኮሚኒኬሽን ወይ ምምያቕ ዝበልናዮ እዚ እውን ሓደ ካብቲ ክትመያየጥሉ ዘለካ እዩ ምክንያቱ እሳ ከመይ ኣላ እሱ ከመይ ኣሎ ኣብቲ ናትካ ናይ ስነ ኣእምሮ ጥዕና እውን ክትዘራረበሉ ዘለካ እዩ ምናልባት እንድሕር ከምዚ ታይም ኣውት ትብሎ ምሻሎ ታይም ኣውት ኢልካ እውን ዕረፍቲ ኢልካ ካብቲ መዓልታዊ ትገብሮ ዘለካ ኣብ ገለ ዓዲ ውፅእ ኢልካ ድዩ ወይ ዕረፍቲ ኢልካ ካብቲ ዘለካዮ ስራሕ ድዩ ገለ ንክልቴኻ ግዜ ተባሂልካ ክትዘራረብ እንድሕር እሱ ዕረፍቲ የድልዮ እንድሕር ኮይኑ ልክዕ ካብቲ ዘሎ ሓዳር እውን ዕረፍቲ ቁርብ ወሲዱ ነፍሱ ምስ ነፍሱ ዝዛረበሉ ኣብነት ትረክብ ካልጓሉ እውን ከምኡ ማለት እዩ ሕጂ ኣብ ክልቴኻ ዘሎ እቲ ናይ ምዝርራብ ምምያጥ ዓብ ፅልዋ ኣለዎ ኣብቲ ናትካ ናይ ጭንቀት ወይ ከዓ ናይ ፀቕጢ ናይ ኣእምሮ ደጋጥም ማለት እዩ እዚኣ ከዓ ከም ዓባይ ረቕሒ ኮይኑ ይስምዓኒ ማለት እዩ እወሻዊት ከም ዝድበልክዮ እዚ ናይ ጭንቀት ወይ ፖስት ትራውማቲክ ስትረስ ዲስኦርደር ዝበሃል ብፍላይ ብዙሓት ካብ ኤርትራውያን መንእሰያት ኤርትራውያን ገሊኦም እውን ዓበይቲ ጓልን ወድን ብባሕሪ ስለ ዝመፁ
ብዙሕ ሽግራት ክህሉ ክእል እዩ እቲ ዝሓለፈ ኩነታት ናቱ ዝኾነ ተራ ክህልዎ ክእል እዩ ምናልባሽ ምስኡ ዝተሓሓዝ ነገር እንድሕር ኣሎ እውን ኣብዚ ዓዲ ንኣብነት ንሕና ኣብ ዓዲ እንግሊዝ ንዛረብ ኣለና ምስ መፃኻ ብፍላይ ብሓፈሻ ከዓ ናብ ኤውሮጳ ብዙሕ ሓገዛት ኣሎ ግን እዚ ብዙሕ ሓገዛት ከም ዘሎ ሰኣን ቋንቋ ምፍላጥ ድዩ ሰኣን ባህሊ ምፍላጥ ድዩ ሰኣን ብልክዕ ናብቲ ሕብረተሰብ ኢንተግሬት ዘይምግባር ወይ ነቲ ባህሎምን ነቲ ዘሎ ኣገልግሎትን ዘይምፍላጥ ቋንቋ ክኸውን ክእል እዩ ሓደ ካብቲ ፀገም ከም ዘሎ ኣይንፈልጥን ኢና ብዙሕ ሓገዝ ከም ዘሎ ኣይንፈልጥን ኢና ካልኣይ እውን ወላ ብዙሕ ሓገዝ ከም ዘሎ እንዳፈለጥና ኣብ ገለገለ ኩነታት ነቲ ዘሎ ሓገዝ ብግቡእ ኣይንጥቀመሉን ኢና ምናልባሽ ሓደ ሓደ ከምኡ ዝገብረና ናትና ባህላዊ ኣተሓሳስባ ክኸውን ይኽእል እዩ ንኣብነት ናይ ካውንስሊንግ ሰርቪስ ኣሎ እንድሕር ኢሎምካ ፅሉል ጥራሕ ዝኸዶ እዩ ዝመስለካ ስለምንታይ ኣነ ናብኡ ዝኸይድ ምክንያቱ ናትና ዝኾነ ካውንስሊንግ ሰርቪስ ንዓርክኻ ትዕልል ንገለ ትዕልል እውን ኣሎ ምናልባሽ ይጠቅም ይኸውን እሱ ግን ከምቲ ናይ ካልእ ፕሮፌሽናላት ኣይኮኑን ከምቲ ናይ ካልእ ዝተማልአ ሓገዝ ከምቲ ናይ ፕሮፌሽናል ማለት ዝተማልአ ሓገዝ እውን ክህቡኻ ዝኽእሉ ኣይመስለንን ስለዚ ነቲ ዘሎ ሓገዛት ዘይምፍላጥን ነቲ ፈለጥካዮ ሓገዛት ብግቡእ ዘይምጥቃምን እውን ናቱ ዝኸኣለ ሽግር ይፈጥር እዩ እዚ ዓይነት ሽግር ከዓ ናብቲ ዓንቶይ ዝበልክዮ ምናልባስ ናይ ስትረስ ናይ ፀቕጢ ፀገም እንድሕር ኣለካ ኣጋዲዱ ኣብ ግርጭትን ናብ ዘየድሊ ሓደጋን ክእቱ ክእል እዩ ምናልባሽ ትምልእሉ ተለክን ኣብዚ እስከ እስኸውን ብዙሕ ናትኪ ኤርያ እዩ እዚ ንብሓቂ ኣነ ሕጂ ብውልቂ ማለት ምናልባት ገለገለ ክፋላት ናይ ስራሕ እውን ምስ ምትሓዝ ኣለዎ ክኸውን ይኽእል ብብዝሒ ዝሪኦ ማለት ኣነ ኣብ ጂፒ ዝሰርሕ ኣብ ጂፒ ጀነራል ፕራክቲስ ኣብ ዓዲ እንግሊዝ ማለት እዩ ከም ክሊኒካል ፋርማሲ ሕጂ ኣብኡ ክትርኢ ከለካ ብቀንዲ ብውሽጢ እንታይ እዩ ማለት ወላ እቲ ፀገም ከም ዘሎ ኮይኑ እቲ ቋንቋ ክኸውን ይኽእል እዩ ሓደ ካብቲ ፅልዋ ዘምፅእ ዘሎ ክኸውን ይኽእል ቀንዲ ግን እቲ ናፃ ኮንካ ዘይምዝራእ ማለት ልክዕ ከምቲ ንሕና እግርና ሓሚልና ወይ ልብና ሓሚልና ርእስና ሓሚልና ንኸዶ ናብ ሕክምና እቲ ናይ ስነ ኣእምሮ እውን ሓደ ክፋል ናይ ጥዕና ናትካ ምዃኑ ተቐቢልካ ኣብ ዝኾነ ነገር ከጋጥመካ ከሎ ሓገዝ ምክታት እሳ ዓባይ ነገር ኣላ ማለት እዩ ልክዕ ወላ ብናይ ጂፒ መልክዕ እውን ሓገዝ ክህባካ ዝኽእል ብዙሕ እዩ ዘሎ ማለት እዩ ናይ ግድን ኣይኮንካን ኣነ ተጨኒቕ ኣለካ ዳይረክትሊ ናብ መድሃኒት ብቐጥታ ትጅምረሉ ዝተፈላለየ ናይ ካውንስሊንግ ንዓኻ ተዘራሪብካ ንዓኻ ነቲ ፀገምካ ንኸተመንን ትፈልጥ ብሓንሳብ ንስኻ እውን ባዕልካ ንስኻ ነቲ መፍትሒ ኢልካ ትሓስቦ ነቲ መፍትሒ ንኸተምፅእ እውን ዝሕግዙካ ሰርቪሳት እዮም ማለት እዩ እቲ ሰርቪስ ልክዕ ከምዚ ዝበልክዎ ናይ ግዲ ዝተጠለልካ ዘይኮንካ ልክዕ ፅኢትንካ እውን ነቲ ዘለካዮ ሃዋህው ሃውፀይ ንብሎ ማለት እዩ ብዝያዳ ፅቡቅ ጌርካ ነቲ ነገር ፈሊጥካ ንዓኻ ድንገፀካ ዘሎ ዝርብሸካ ዘሎ ፈሊጥካ መፍትሒ ንክደልየሉ ዝሕግዝ ሰርቪስ እዩ ማለት እዩ ቀንዲ ኣብኡ ንቕሓት እቲ ሕብረተሰብ ከጥሪ ኣለዎ ይብሎ ማለት እዩ እቲ ንቕሓት ስለዘይምህላካ እቲ ሓገዛት ከም ዘሎ ፈሊጥካ ቀዳማይ ሓገዛት ከም ዘሎ ዘይምፍላጥ ማለት እዩ ካልኣይ ከዓኒ ሓገዛት ከም ዘሎ እንዳፈለጥካ ከለካ ከዓ ዝተፈላለዩ ፅልዋታት ከምቲ ንብሎ ምስቲ ቆልዓካ ዘለካ ቆልዓይ ክወስድሎ ይኽእል እዮም ዝተፈላለዩ ዓይነት ነገራት ኣሎ ንዓኻ ነቲ ሰርቪስ ንከይትረክብ ኢልካሲ ዝዕንቅፀካ ማለት እዩ ንዕኡ ኣወጊድና ልክዕ ኣብቲ ሓገዝ ንደልየሉ ሓገዝ ክንሓትት ከም ዘለና ሓንቲ ክንፍጠና ዝደሊ ማለት እዩ ካብኡ ቀፂለ ከዓኒ እቲ ቀንዲ ልክዕ ከምቲ ዝበልካዮ እቲ ኢንቴግሬሽን ኣብዚ መፅኢካ እቲ ብኤርትራ ዘምፅካዮ ኣካይዳ ኣነባብራ ሂወት ኣብዚ የንብረካ ኢልና ክትሓስብ ኣይንኽእልን ኢና ምክንያቱ ካሊኡ ምስ ካልእ ካልቸር ኢና ፊት ንገብር ዘለና ምስ ካልእ ካልቸር እንድሕር ኣብዚ ክትሰጥን እንድሕር ኮንካ ክልተኻ ልክዕ ሰብ ሓደር ማለት እዩ ቀንዲ ፅልዋ ዘምፅእ ዘሎ ናይ ክልተኻ ምትሕግጋዝ ንምምያጥ እቲ ዘሎ እቲ ወዲ ሰሪሑ ከይዲ ክመፅእ ከሎ ተቐባልነት ምን የለን ምክንያቱ ቁሩብ ናትካ ትብሎ ፕሮፌሽን እንድሕር ተዘይብልካ እቲ ዘሎ ስራሓት እውን ሓደ ምስቲ ሰዓታት ነዊሕ ሰሪሕካ ከምፅኦ ገንዘብ ምስቲ ዝተፈላለየ ፅልዋታት ናይ ስድራኻ ክትሕግዝ ኢኻ ብዙሕ ነገር ብውፅጦ ስለ ዘለዎ ትወዲ እውን ልዕሊ ታጓል ዝያዳ ሓላፍነት ዝስከም ወዲ ስለ ዝኾነ እውን እሱ እውን ሓደ ናብቲ ጭንቀት ወይ ከዓ ናብቲ ፀቕጢ ንብሎ ዘለና ናይ ስነ ኣእምሮ ነቲ ወዲ ዘስዕቦ ስለ ዝኾነ ታጓል እውን ንዕኡ ተረዲኣ ናቱ ሓጋዚት ንሱ እውን ናቱ ሓጋዚ
كنت كلتي حتى مرة لقيتك هو كسر جهنم قا نعو تردي كا نية أمم كحد مدرسة ثاني I think كسفالة بر عند خنا درجة تجي كسو مويتات كسو تأكيلا كسو هم زخينا هاري ما كان جدا إنه عبزيني جنسم اللي زينا كنت كسفالة بر مالتي زيادة زي نقدر زلنا نتحكم نبلا تقدر مالتي እዋ ንሲ ዳርጋ ሸዊት ከም ዝድበልክየ እዩ ምናልባሽ ሎሚ ሓደ 6 ዝኾኑ ነጥብታት ተዘራሪብና ኣለና ስለምንታይ እየን ደቂ ኣንስትዮ ዝያዳ ተሃሰይቲ ዝኾና ሓደ እቲ ኣባታዊ ኣተሓሳስባ ወይ ፓትሪያርካል ካልቸር ተቁጠባዊ ዘይምዕርነት ወይ ዘይስሩዕነት እቲ ንቕሓት ትሑት ዝኾነ ንቕሓት ኣብ ፆታዊ ማዕርነትን ኣብ ዓመፅ ከዓ ንባዕሉ እቲ ትሑት ዝኾነ ክልተኣዊ ምይይጥ ወይ እቲ ኮሚኒኬሽን ንብሎ እቲ ፀቕጢ ወይ ጭንቀት ኣብ ክልቲኣቱ ፆታታት ብዙሕ ግዜ ዝረአ ካልእ እውን እቲ ዘሎ ሓገዝ ዘይምፍላጥን ብግቡእ ዘይምጥቃምን እዩ ግን እዚ ማለት ብሽድሽቲኦም ወይ ብኩሎም ናብ ሓደ ሰብ ረኣዩ ማለት ኣይኮነን ኣብ ገለ ሓደ ክረአ ክእል ወይ ክልተ ክረአ ይኽእል እዮም ወይ ካብኡ ንላዕሊ ካልእ ምናልባሽ ክጥቅሶ ዝደሊ እውን ሓደ ካብቲ ኣብዚ መፅናዕቲ ንረኽቦ ነገር እንድሕር ኣሎ እዚ ዓይነት ሽግራት ብሕልፊ ዓመፅ ኣብ ልዕሊ ደቂ ኣንስትዮ ኣብ ሓደ መዓልቲ ኣብ ሓደ ለይቲ ጥራሕ ዝመፅእ ኣይኮነን ብዙሕ ግዜ ከምዚ ፕሮግረሲቭ ቀዳማይ መዓልቲ ንእሽተይ ድመፅእ ካልኣይ መዓልቲ ይውስኽ ሳልሳይ መዓልቲ ይውስኽ ኣብኡ ዝመፅእ ነገር እንድሕር ኣሎ ሕጂ እንታይ ብሕልፊ ናይ ምህራም እንድሕር ኮይኑ ንኣብነት ስለዝፈትወኒ ዝሃርመኒ ስለዝግደሰለይ ዝሃርመኒ እንዳበልካ ትኸይድ እንዳወሰኸ ይመፅእ ምናልባሽ እዚ ክንብል ከለና እዚ ብዘጋጠመሉ ሰብኣይን ሰበይትን ክፋትሑ ኣለዎም በይኖም ክኸዱ ኣለዎም ገለ ንዝብል ኣይኮነን ግን ካብ ዝተረኣዮ መዓልቲ ጀሚርካ ወይ ካብ ዝተረኣዮ ደቂቕ ጀሚርካ ክዘራረቡ ክኽእሉ ኣለዎም ክፈትሕዎ ክኽእሉ ኣለዎም እቲ ዘይረዳድኦም ነገራት ከዓ ሓደ ብሓደ ኣነፂሮም ተለልይዎም ኣለዎም ተዘይለልዮሞም ከዓኒ ክፍትሑ ኣይክእሉን እዮም ማለት እዩ ብዝተረፈ ከምዚ ሸዊት ዝበለቶ እዚ ክሳብ ሕጂ በፂሕናዮ ወይ ተረዲእናዮ ዘለና እዩ ካብዚ እውን እንዳቐፀልና እንዳረኣና ንኸይድ ዘለና ምናልባሽ ተወሳኺ ሓሳብ ክህበና ዝደሊ ኣብቲ ኮመንት እንድሕር ፅሒፍልና ወይ ኮንታክት ክገብረና እንድሕር ደልዩ እውን ደስ እንዳበለና እዩ ኢሜይል ክንገድፍ ኢና ሸዊት ተወስኺ ተዘይብልኪ ኣነ ወዲ ኣለኹ ያ ቲንክ ናይ ባሕቲ ብጣዕሚ እየ ደመስገና ኣብዚ ምዕዳምካ